ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልትና፣ ቅድመ ትዕዝብቲ መበል 19 መድረኽ ጂሮ ዲታልያ ሒዝና መጺና ኣለና። ሰናይ ምክትታል። ሓሙስ 23 ግንቦት መበል 18 መድረኽ ዘካየደ ጂሮ ዲኢታልያ ዓርቢ 24 ግንቦት መበል 19 መድረኽ ከሰላስል እዩ። መበል 19 መድረኽ ካብታ ኣብ ትሑት ሜትሮ ልዕሊ ጽፋሕሪ ትርከብ ከተማ ሞርቶጊሊያኖ ተበጊሳ ኣብታ ዝበረኸት ቦታ ናይዛ ዕለት ዝኾነ ሳፓዳ ትዛዘምን 157 ኪሎ ሜትር ትሽፍንን ሓንቲ ካብተን ናይ ኩርባታት ዕለተ ውድድር እያ። ካብ 42 ሜትሮ ልዕሊ ጽፉፍ ባሕሪ ትነቅል እዛ ዕለት ክልተ ዓይነት ቅርጺ መሬት ሓዚላ ትርከብ። ክሳብ ቀዳሞት ኣስታት 80 ኪሎ ሜትር ዳርጋ ኣብ ሰጣሕ ጎልጎል ዝዝውሩ ተቓደምቲ፣ ካብቲ ርሕቀት ንደሓር ክሳብ መዛዘሚ ግና ክብን ለጠቕን ዝበዝሖ በዳህቲ ዓቐበታት ዝሓዘለ ቅርጺ መሬት እዮም ክወርዱን ክቃለሱን። ክልተ ናይ ክልተ ካታጎሪን ሓንቲ ናይ ሰለስተ ካታጎሪን ዓቐበታት ድማ ኣካል እቲ ዳሕረዋይ ቅርጺ መሬት እየን። ኣብዚ ናይ ሎሚ ዓመት ጂሮ ኢታልያ እታ ናይ መወዳእታ ኣብ ጫፍ ዓቐብ ሱሚት ፊኒሽ ትዛዘም መድረኽ እውን መበል 19 መድረኽ እያ። ተቓደምቲ ካብ መበገሲ ቦታ ኣስታት 55 ኪሎ ሜተር ምስ ተጓዓዙ፣ ኣብ ፔኒስ ዝተባህለት ዓዲ ኣብ መንጎ ውድድር ትርከብ ቅጽበታዊት ውድድር ኢንተርሚድየት ከካይዱ እዮም። ኣብዛ ቦታ ቀዳሞት ሸሞንተ ተቓደምቲ ኣብ ናይ ነጥቢ ማልያ ዝሕግዞም ተወሳኺ ነጥብታት ብተኸታታሊ 12፣ 8፣ 6፣ 5፣ 4፣ 3፣ 2ን 1ን ነጥቢ ክሓፍሱ እዮም። ካብዛ ቦታ ቅርጺ መሬት እዛ መድረኽ ቁሩብ ብራኸ እናርኣየ ዝኸይድ እኳ እንተኾነ፣ ዝኾነ ኩርባ ይኹን ዓቐብ ግና ኣይርከቦን እዩ። ኣብ 92 ኪሎ ሜተር ግና ዝኾነ ናይ ዓቐብ ካታጎሪ ዘይብላ ኣንካታጎራይዝ ዓቐብ ኣብ ሮዛ ዴል ቫንቲ ተባህለት ቦታ ትርከብ። ናብተን ዝተረፋ ናይ መወዳእታ 60 ኪሎ ሜተራት እትሕልፍ ንእሸይ ኩርባ ኣላ። እዛ ኣንካታጎራይዝ ኩርባ ወይ ንእሸይ ዓቐብ 6.2 ኪሎ ሜተር ኮይና፣ 4.2 ሚእታዊት ማእከላይ ገምጋም መጠን ምንቅዕራር ኣለዋ። ኣብ 675 ሜትሮ ልዕሊ ጽፋሕ ባሕሪ ድማ ትርከብ። ኣብ ነፍሲ ወከፍ መድረኻት ጂሮ ዲኢታልያ ግዜን ነጥብን ትኸስብ ኢንተር ጂሮ ቅጽበታዊ ውድድር ከም ዘላ ዝፍለጥ እዩ። ኣብዛ መድረኽ ካብ 100 ኪሎ ሜተር ፓላሮ ኣብ ተባህለ ዓዲ ተሰሪዓ ኣላ። እዛ ናይ ኢንተር ጂሮ ቅጽበታዊ ውድድር ንቐዳሞት ሸሞንተ ተቐዳደምቲ ብተኸታታሊ 12፣ 8፣ 6፣ 5፣ 4፣ 3፣ 2ን 1ን ነጥቢ ኣብ ሕሳቦም ክትድምረሎም እንከላ፣ ንቐዳሞት ሰለስተ ተቐዳደምቲ ኸኣ 3፣ 2ን 1ን ካልኢታት ቀሪባትሎም ኣላ። ካብዛ ኢንተር ጂሮ ዝካየደላ ቦታ ዝተርፍ ኪሎ ሜተራት ብዙሕ ናይ ምምላቕ ፈተነ ምትራፍ ወይ ዘልሓጥ ምባል ተቓደምቲ ክረአ ትጽቢት ይግበር። ካብ እግሪ እዛ ናይ ኢንተርሚድየት ቅጽበታዊ ውድድር ዝካየደላ ቦታ እታ ቀዳመይቲ ናይ ክልተ ካታጎሪ ዓቐብ ኣብ ፓሶ ዱራን ዝተባህለ ቦታ ክትሕኮር እያ። ናይ 5.8 ሚእታዊት ማእከላይ ገምጋም መጠን ምንቅዕራር ዘለዋ እዛ ዓቐብ 6.9 ኪሎ ሜተር ትሽፍን በዳሂት እያ። ካብዛ ኣብ 1049 ሜትሮ ልዕሊ ጽፉፍ ባሕሪ ትርከብ ናይ ክልተ ካታጎሪ ዓቐብ ንቀዳማይ 18 ነጥቢ፣ ንኻልኣይ ሸሞንተ፣ ንሳልሳይ ሽዱሽተ፣ ንራብዓይ ኣርባዕተ፣ ንሓምሻይ ክልተ፣ ንሻሻይ ከኣ ሓንቲ ናይ ዓቐብ ነጥቢ ተውህብ እያ። ኣብዛ ቦታ እቶም ናይ ዓቐብ ነጥቢ ዘገድሶም ተቓደምቲ ሓያል ቃልሲ ከርእዩ ትጽቢት ክግበረሎም እንከሎ፣ ብሓፈሻ ከኣ ምብታን ወይ ምምላቕ ተቓደምቲ ክረኣየላ ትጽቢት ኣሎ። ብፍላይ እቶም ዓቐብ ናይ ምሕኳር ልዑል ዓቕሚ ዘለዎም ተቓደምቲ ኣብዛ ቦታ መጥቃዕቲ ክገብሩ ይግመት። ተቓደምቲ ኣስታት 10 ኪሎ ሜተር ቁልቁለት ፓሶ ዱራን ምስ ወረዱ፣ ኣብታ ሳልሰይቲ ኣብ መንጎ ውድድር ትርከብ ቅጽበታዊ ውድድር ኢንተርሚድየት ከካይዱ እዮም። እዛ ኣብ ቁልቁለትን ኣብ መንጎ ክልተ ዓቐበታትን ተቐርቂራ ዘላ ናይ ኢንተርሚድየት ቅጽበታዊ ውድድር ንቐዳሞት ሰለስተ ተቓደምቲ 3፣ 2ን 1ን ካልኢታት መቖሽሽ ተውህብ ናይ ግዜ ኢንተርሚድየት እያ። እዛ ቦታ ብቐጥታ ናብታ ናይ ሰለስተ ካታጎሪ ዓቐብ እውን ተስግር። ኣብ ሴላ ቫልካዳ ትርከብ ካልኣይቲ ዓቐብ እዛ መድረኽ 8.9 ኪሎ ሜተር፣ ኣብ ማእከላይ ገምጋም 3.7 ሚእታዊት መጠን ምንቅዕራር ዘለዋ ካልኣይቲ ዝነውሐት ዓቐብ እዛ መድረኽ እያ። ኣብ 952 ሜትሮ ልዕሊ ጽፉፍ ባሕሪ ትርከብ እዛ ናይ ሰለስተ ካታጎሪ ዓቐብ ንቐዳሞት ኣርባዕተ ተቓደምቲ ብተኸታታሊ 9፣ 4፣ 2ን 1ን ነጥቢ ክትድምረሎም እያ። ኣብዘን ኣብ ሓጺር ርሕቀት ዝርከባ ክልተ ናይ ኢንተርሚድየት ክልተ ዝተፈላለየ ካታጎሪ ዘለወን ዓቐበታት ብዙሕ ፍጻሜ ወይ ሲናሪዮታት ከጋጥም ዓበይቲ መጥቃዕትታት ክረአ ከም ዝኽእል ፈላጣት እዚ ዓውዲ ይግምቱ። ካብዛ ኣብ 121 ኪሎ ሜተር እትርከብ ናይ ሰለስተ ካታጎሪ ዓቐብ ውድድር ክዛዘም ኣስታት 35 ኪሎ ሜተር ይተርፎ። ብፍላይ እተን ናይ መወዳእታ 28 ኪሎ ሜተራት ኣዝየን በዳህቲ ክኾና ግምት ዝግበረለን ኮይኑ፣ ቅድሚ እታ ሳልሰይትን ናይ መወዳእታን ዓቐብ ክልተ ኣንካታጎራይዝ ዓቐበታት መሰነይታ እቲ ቅርጺ መሬት እየን። እታ ቀዳመይቲ ናይ 3.7 ኪሎ ሜተርን 5 ሚእታዊት ማእከላይ ገምጋም መጠን ምንቅዕራርን፣ እታ ካልኣይቲ ድማ 2.4 ኪሎ ሜተርን 5.5 ሚእታዊት መጠን ምንቅዕራርን ዝዕየራ። ተቓደምቲ ካብ እግርዛ ካልኣይቲ ኣንካታጎራይዝ ዓቐብ 6.2 ኪሎ ሜትር ብምጉዓዝ ኣብ ጥርዝታ ናይ ክልተ ካታጎሪን ሳልሰይትን ናይ መወዳእታን ማውንቴን ዝበጽሑ ኮይኖም ኣዝዩ ተሪርን ንምሕኳሩ ጸዓት ዝሓትትን ቦታ ክድይቡ እዮም። እዛ ንቐዳሞት ሸሞንተ ተቓደምቲ ብተኸታታሊ 12፣ 8፣ 6፣ 5፣ 4፣ 3፣ 2ን 1ን ናይ ዓቐን ነጥቢ ተኽስብ ኣብ ቺፓ ሳፓዳ ተባህለት ዓዲ ትርከብ ቦታ 4.4% መጠን ምንቅዕራር ዘለዋ ከባድ ዓቐብ እያ። ቀዲሞም ዝሓኽርዋ ተቓደምቲ ቅድሚ መዛዘሚ ሕንጻጽ ዘሎ 6 ኪሎ ሜትር ኣብ ሰጣሕ ጎልጎል ኣካይዶም ድማ ውድድሮም ክዛዝሙ እዮም። እዛ ናይ መወዳእታ ኣብ ጫፍ ዓቐብ ብስሚት እትዛዘም መድረኽ ከኣ ስሙ ዘጽሕፈላ ተቓዳማይ ክትምዝግብ በርዓ ሒዛ ክትጽበዮም እያ። ኣብዛ መድረኽ እቶም ንዓቐብ ዝረብሕሉ ፒውር ክላይምበርስ ተባሂሎም ዝጽውዑ ተቓደምቲ ፍልልይ ክፈጥሩ እንተደልዮም እዛ መበል 19 ዕለተ ውድድር ዓባይ ተስፍኦም እያ። ናይ መወዳእታ መዛዘሚት ቦታ ኮይና ዘላ ዓቐብ ሳፓዳ ኣብ 1987 ከም መወዳእታ ቦታ ኮይና ተሰሪዓ ነይራ። ኣብ 2018 እውን ከም መዛዘሚ ኣብ ሰሌዳ ጸወታ ኣትያ ኣብ መበል 15 መድረኽ ተኻይታ ነበረት። እዛ ቦታ ብሪጣንያዊ ሳይሞን ያትስ ተዓዊትላ ነይሩ። ሓሙስ 23 ግንቦት ናይ ሽኳ ተቓደምቲ ጥዕም መድረኽ ተኸቲላ ትካየድ መበል 19 መድረኽ ዋላ እኳ ካብተን ዝሓጽራ መድረኻት ናይ ሎሚ ዓመት ጅሮ ዲ ኢጣልያ እንተኾነት ምስ ዘለዋ ሰለስተ ዝተፈላለየ ካታጎሪ ዓቐበታት ግና ኣብቶም ናይ ግዜ ተወዳደርትን ናይ ዓቐብ ተቓለስትን ፍልልይ ክትፈጥር ትጽቢት ይግበረላ። እዛ ብናይ ምምላቕ ስርሒት ብሬክ ኣወይ ክዛዘም ከም ትኽእል እውን ትግለጽ መድረኽ ክዕወትላ ተገሚቶም ዘለዉ ተቓደምቲ ብርክት ዝበሉ እዮም። ኣብ መብዛሕትኡ ናይ ዓቐብ መድረኻት ናይ ምዕዋት ልዑል ሚእታዊ ዝወሃቦ ተቓዳማይ ኣብዚ እዋን ኣጥሪዎ ብዘሎ ብቕዓት መዛረቢ ኮይኑ ዘሎ ታደይ ፖጋቻ እዩ። ምስታ ናይ ቀዳመይቲ ናይ ውልቂ ናይ ግዜ ውድድር ክሮኖሜተር ብድምር ሓሙሽተ ግዜ ናይ መድረኽ ዓወት ኣመዝጊቡ ዘሎ ታደይ ፖጋቻ ኣብ መበል 17 መድረኽ ኣብ ናይ መወዳእታ ኪሎ ሜትራት ኣብታ መዛዘሚት ዓቐብ መጥቃዕቲ ገይሩ ካብታ ነበራ ጉጅለ ብምውጻእ ካልኣይ ደረጃ ሒዙ ምውድኡ ይዝከር። እዚ ስሎቬንያዊ ናይዚ እዋን ዝበለጸ ተቐዳዳማይ ዓለም ነቲ ምስ ኣማኑኤል ገብረእግዚኣብሄር ሃዲሙ ዝወዓለን ንኣማኑኤል ውድድር 15 ኪሎ ሜትር ክተርፎ እንከሎ ሓዲግዎ ዝኸደ ጀርመናዊ ጆርጅ ስቴንሃሰር ወላ ኣየርክቦ ዓቐብ ኣብ ምሕኳር ልዕሊ ማንም ተቐዳዳማይ ጸብለል ኢሉ ምህላዉ ግና ናይ ብዙሓት ተንተንቲ ዘሰማምዕ ሓሳብ እዩ። ክሳብ መበል 17 መድረኽ ብ7 ደቂቕን 42 ካልኢትን ናይ ግዜ መሪሕነት ሒዙ ዘሎ ፖጋቻ ዝኾነ ነገር እንተዘየጋጢምዎ ካብዛ መድረኽ ዘድልዮ መኽሰብ ወሲዱ መሪሕነቱ ክዕቅብን ናብ መዛዘሚ ገጹ ክበጽሕን ድማ ትጽቢት ይግበረሉ። ኣብ ዓቐብ መጥቃዕቲ ብምግባር ናይ ምዕዋት ተመክሮ ዘለዎ ፈረንሳዊ ጂላን ኣላ ፊሊፕ ከምታ ኣብ መበል 13 መድረኽ ዝገበራ መጥቃዕቲ ብምድጋም ካልኣይቲ ናይ መድረኽ ዓወት ከምጽእ ተኽእሎ ከም ዘለዎ እውን ይግመት። ኣብ UAE ኢማራትስ ወዲ ጋንቱ ንፖጋቻ ዝኾነ ራፋኤል ማጂካ ናይ ምዕዋት ተኽእሎ ተዋሂቡ ኣሎ። ብዘይካ እዚ ተቐዳማይ ሊድሪ ኮሎምቢያዊ ኩዋን ፔድሮ ሎፐዝ፣ ቶቢያስ ፉስ፣ ኣቲላ ቫልተር፣ ማሪ ቫንስ ቨናንት፣ ጁልዮ ፓሊዛሪን ዴቪድ ፓይንስን ኣብ ዝርዝር ናይ ምዕዋት ተኽእሎ ዘለዎም ተቓደምቲ ተኻቲቶም ኣለዉ። ኣብዚ ውድድር ካብቶም ጋንታ ናይ ምምራሕን ናይ ሽኳ ተቐዳዳሚ ወዲ ጋንቶም ጽቡቕ ስራሕ ኣብ ምዕማምን ተጸሚዶም ዘለዉ ተቐዳደምቲ ሓደ ዝኾነ ኤርትራዊ ኣማኑኤል ገብረእግዚኣብሄር እዩ። ኣማኑኤል ኣብ መበል 17 መድረኽ ዘርኣዮ ብሉጽ ጸወታ ኣብዛ ተሪፈን ዘለዋ መድረኻት ክደግመን ትጽቢት ኩልና እዩ። ንመንእሰይ ተቐዳዳማይ ሄኖክ ሙሉብርሃን እውን ጽቡቕ ዕድል ንምነ። ዮሃና ንመላእ ህዝቢ ኤርትራ፣ እንቋዕ ናብ መበል 33 ዓመት መዓልቲ ናጽነት ኣብቅዓና። ሰላም ንኹልና።